ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ኮኾብ ኣዝመራ ኣብ ካምፓላ። እዚ መደብ እዚ ኮኾብ ተዋሳኣይ ኣብ ካምፓላ ንምርካብ ተባሂሉ ብሩፍታ ቲቪ ዝተዳለወ መደብ እዩ። ኮኾብ ኣዝመራ ብቕዓትኩም ንምፍታሽ፣ ብዝተፈላለየ ምኽንያት ምስ ብቕዓትኩም እንከለኹም ባይታ ብምስኣን ክትዋስኡ ዘይጸናሕኩም ስነ ጥበባውያን ባይታ ንምፍጣር፣ ብቕዓትኩም ናብ ህዝቢ ንምንጽብራቕ ተባሂላ ዝተዳለወት መደብ እያ። ኮኾብ ኣዝመራ ብዓይነቱ ንመጀመርታ ዝኾነ ኣብ ኡጋንዳ፣ ኣብ ካምፓላ ማለት እዩ፣ ኤርትራውያን ተዋሳእቲ ብቕዓቶም ንምውጻእ ተባሂሉ ኮኾብ ንምርካብ ዝግበር ውድድር ናይ ተዋስኦ፣ ናይ መድረኽ ተዋስኦ እዩ። ኮኾብ ኣዝመራ ኣዝያ ጽብቕቲ መደብ እያ። ምኽንያቱ ኣብ ካምፓላ ብሉጽ ተዋሳኣይ ወይ ከዓ ኮኾብ ተዋሳኣይ ንምርካብ ተባሂላ ዝተዳለወት መደብ እያ። ኣብ ካምፓላ ከዓኒ ኮኾብ ተዋሳኣይ ዘይኮነስ ከዋኽብቲ ተዋሳእቲ ክንረክብ ኢና ዝብል ተስፋ ኣለኒ። ምኽንያቱ ውድድር ማለት ሲ በይንኻ፣ በይናዊ ምውሳእ ማለት እዩ። ሕጂ በይንኻ ኮንካ ክትዋሳእ ከለኻ ከዓ ናይ ውሽጢ ሓይልኻ ተንጸባርቐሉ ባይታ ይፍጠረልካ ኣሎ ማለት እዩ። ኮኾብ ኣዝመራ ኣብ ካምፓላ ክልተ ብልጫታት ኣለዋ። እቲ ሓደ ብልጫ ንመወዳድርትኻ ስዒርካ ኮኾብ ኮንካ ምውጻእ ክኸውን ከሎ፣ ኮኾብ ኣዝመራ ንነባራት ተዋሳእቲ እውን ብቕዓትኩም ተንጸባርቑሉ፣ መሊስኩም ትደምቁሉ፣ ጎሊሕኩም ንኽትወጹ ናብ ኮኾብ ኣዝመራ መጺኹም ናይ ምውሳእ ብቕዓትኩም እተርእዩሉን ትወዳደሩን ትኽእሉ። ኮኾብ ኣዝመራ ንዕዉታት ብዓይነቱ ዝተፈለየ ሽልማት ኣዳልያ ከም ዘላ ብሓጎስ ተበስር። እቲ ኮኾብ ተዋሳኣይ ናይ ኤርትራ፣ ማለት ኤርትራዊ ኣብ ካምፓላ ዝርከብ ተዋሳኣይ ኮኾብ ንምውጻእ ዝተጀመረ ናይ ውድድር ቅኑዕ መንፈስ ዝሓዘለ ውድድር እዩ እሞ፣ ኣነ ደስ ኢልኒ። ብጣዕሚ፣ ብጣዕሚ ሰናይ ነገር እዩ። ከምዚ ክቕጽል ከኣ ኣብዚ ጥራይ ዘይኮነስ ከም መርኣያ ኣብ ኩሉ ክህሉ ኣለዎ። ሕጂ ኣብዚ መደብ እዚ ብዙሓት ተዋሳእቲ ክንረክብ ኢና። ኣብ ውሽጦም ዝተቐብረ ምስ ሓይሎም ዘለዉ ብዙሓት ተዋሳእቲ እዮም ዘለዉ ናብ ካምፓላ። ኣብዚ መድረኽ እዚ መጺኹም ብቕዓትኩም፣ ሓይልኹም ከተንጸባርቑ፣ ክትወዳደሩ፣ ዕዉታት ክትኮኑ ይዕድም ማለት እዩ። እዚ መደብ እዚ ንኹሉ ዘሳትፍ እዩ፣ ነባራትን ሓደሽትን። ኮኾብ ኣዝመራ፣ ኮኾብ ተዋሳኣይ ኣብ ካምፓላ ኮይኑ ዝተዓወተ ድማ ፍላት ቲቪ፣ ፍሪጅ፣ ፎርኖ ጋዝ፣ ኤል ሼፕ ሳሎን፣ ዓራት ምስ ፍርናሹ፣ ናይ ማእከል ጣውላን መጋረጃን፣ ሙሉእ ናይ ገዛ ኣቑሑት ክትሽልም ምዃና ብሓጎስ ተበስር። ኤርትራውያን ተዋሳእቲ ኣብ ኩሉ ሃገራት ኣለዉ፣ ኣለና። እቲ ሃለዋትና ግን ብኸምዚ እንድሕር ደኣ ተረጋጊጹ፣ ጽባሕ ንዝበለጸ ነገር ክንገብር ንኽእል። ንኣብነት፣ ነቲ ንሕና ንሓልሞ ኩሉ ግዜ ፊልም ኢንዱስትሪ ዝበሃል፣ በዚ እንድሕር ሓሊፎም ጸኒሖም ተዋሳእትና፣ ደቅና፣ መዛኑና፣ ዓበይቲ፣ እቲ ንሓልሞን ንደልዮን ዘለና ነገር ክመጽእ ከም ዝኽእል ብርግጽ እተኣማመን እየ ኣነ። ብጣዕሚ ጽቡቕ መደብ እዩ። ይዕድም ማለት እዩ። ኣብ ኮኾብ ኣዝመራ ኣዝዩ እቲ ዝዓበየ ብልጫ እቲ ኮኾብ ዝብል ወይ ከዓ ኮኾብ ተዋሳኣይ ኣብ ካምፓላ ዝብል ማዕርግ ትሽለም ማለት እዩ። ብዓቢኡ ከዓኒ እቲ ተዳልዩ ዘሎ ሽልማት ከዓኒ ቀሊል ኣይኮነን። ክትወዳደሩ ትደልዩ በዚ ዝስዕብ ቴሌፎናት ብምድዋል ክትምዝገቡ ትኽእሉ። ኣዳላዊት ኮሚቴ ኮኾብ ኣዝመራ። ኣብ ኮኾብ ኣዝመራ ንምጻእ፣ ንመዝገብ፣ ንወዳደር ማለት እዩ። ስለዚ ከየምልጠኩም ተቐዳደሙ። ኣዳላዊት ኮሚቴ ኮኾብ ኣዝመራ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።